تملس عدخا يقللالو السلام أبجزها يا أخلك قدام تملس نبيتك أبون خازلو حقوف حوخا ما دنك قرب مصاقت نغزخا دكوا قراريبات تبل لدخا قنزاب النفاق يا أخلنا بكا يا كل أخلي قرات موت مخسكواس بالحق عشا حد نام كساس لو يدلو فتحي كاب دبنا للزب نهو قاب فقري نعان الدرارب حوي مكال قوني تملس عدخا يقللالو السلام أبجزها إلل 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 يغرن بحال تلازمتيها زوناتنا نبتاح علي لسان الصغار from Burkina Faso, from other countries. And this will cause problems for the future if we don't act. So we are thinking about an integrated. In beauty, the precious metal has fueled empires and ignited exploration. This year too, the trends show a clear like us to try to guide people. The ruling elite wants to point to individuals. Monetary system. For years now, we've only had one international or the monopoly of one international monetary organization. كالتفنا زوداي زي كنعصو لنا بريتوريا مولو كفصم له State party Eritrean forces remain present and continue to be involved in human rights and humanitarian law violations in parts of Tigray. At the protests, one of the reasons why demonstrators are saying they're out on the streets is because of corruption in the government, and while the government is raising መስራት ስንት ሺህ ሰው ነው ያፈናቀሉት እዛ ጋር ከጥራት ከውበት በፊት ፍትሃዊነት ይቀድማል ምክንያቱም የሳቸው ኢትዮጵያ 4 ኪሎ If there is any army in East Africa in neighboring countries which can match the capabilities of Eritrean army. سلام تخطاتلت نايز channel كما تكونوا تبوك تكونوا ناي وتر تمنيتي يلومون كل فتشنا رينان كنمهارلون كنفلطون زلنا عقداس النزلو بدرجة عالم بجو بوليتيكا بغطبة بخلو مآزن كمهرنا زخل زبالكو حبريتا هيزا غريبا لغو لا يقبروا سبورت يقبروا مساي كتلو زي channel كبوترون حقزاكم يوتيوب بزو عيد سابع نازلو حدا غزي فيديو دمقين تمتسيو تزينا سلازي يحلفوني بزو نقر كابو قريسة كم بحدش أبلود نقبر كي زفتن زلغو محبار فول ترانسبارنسي سلازي اليوم بعد مجمريا أب عالمنا أب أفريقيا زقبر زلو مجمريا بزي أما نجمر كسا كندي بوليسنا أتوم يوتكم كم زلو زاربو نسمع Western countries, including US, from Niger, from Mali, from Burkina Faso, from other countries. And this will cause problems for the future if we don't act. So we are thinking about an integrated approach to step up our efforts in Africa. So زتري وزلهم ليتنال جنرال مايكل فاندرلان يزبال بزعبا نا أوروبا صلوا نا أمريكا صلوا أب أفريقيا زقاتهم زلوا ودكتن بوتهم بمن يتكع كم زلون سلازي نا استراتيجي لو تخنقبر كم زلنا إذن تزيجرنا دما أبز بوت هزم هلاونا حدا قاك أتيب لالو كم أنت يتبقسيكم زبل زلون داريلنا ما بزحتك زيتهم بوليتيكاوي إليتنا أوروبا وينتم مرحتي تاريخها يوم كزاربو خلو أب أفريقيا صبوغ نجار كم زقبرو زلو يوم زاربو بتكبر كنريو خلنا جن بفرلا بدرجة قطبة ناتهم أمريكا تصبوا قطبة كم زلوا يعبوا خم زلوا أفسينا بي بي سي يعبوا خم زلوا economic growth كم زلوا potential كم زلوا ينزاربوا تتغك لنياس لجن البنكات ناتهم بفرلا يتي مع كلاي بنك سنترال بنك ناتهم انتاي سقوم تجبرالو انتاي جزءالو عن طريقة نسهيا وبنتيو دول أمريكا قبل الدولار زلوا أمنت ويون أوروبا قبل أيرو زلوا أمنت كابيتريو كابت سقوم تناتهم إذا next report ديا كريوكم يدحري تملسنا نزع جزء بلوزلو جنرال كن رينا بزمن ترزي مساي كتلو بصح مهارن تحستو مهارة تحستو سقيل كازينا زي كونس ترجم زلوا حبريتا هي شركة قبر وي إنا شركة قبر مش عم نفتن زلنا نغطي الحج. The yellow metal has been a symbol of
For centuries, gold has been the source of much intrigue. The yellow metal has been a symbol of wealth, power, and beauty. The precious metal has fueled empires and ignited exploration. This year, too, the trends show a clear rise in demand. Major central banks and investors are buying large amounts of gold. The precious metal is traditionally bet on as a safe haven asset in times of political and economic uncertainty. So انتينا نرزلنا وركي بدرجة طلب أب قطب عالم عبي طلب نار خبي خيط كم زلو ورك طلب نار خبك خيط كله كم دما لعلو كله دما ورك بقول بإنفسترز كدل خلو بزح ساقام يبلون جزياوي financial crisis كله خلي ويكا cyclical problem نجزيو زقاتم كله خل كتبلت خليخا central banks مع كلاي بانكنا هجرات أب ورك خويو كله كتر خلها جن هذا عبي ريسك خمزلو ويون حد عبد أجمع قطباو أجمع كم زغل زي تنبه ستاتيوزي إذا عجن تاينا نبدلنا أمريكا دولار ناتو من عامتات ريزيرف كارنسي حبتناتك ويحجرات دما حبتناتن بدولار يقامت أنيراني زبال نيرو نوعو قريفن وركناتن جنزبنا ورك خوص أخلوا دعلو كله دما وركناتن كاب أمريكان كاب عد إنجليزن كاب كالوت أوروباويان هجراتن أمتيوم ناب عدون كوز دو خلو انتاي زنقرك حدا عبس أجم يقاتم كم زلو الزد ما كينات عبك متس خمسغل ويون وطبعا أوروبا أمريكان عبو ودقات كقاتم خمسغل زتنبيو نزنا جرزجن آسيا ويون كالو تراي كونس قبرو زلو أمريكان بعلا بات إيرا أمنس لزي بالله ريكورد ليفل ناي ورك أكتحز يميرالا أوروبا تمساسالي كالو تهجرات دما زي ريبورت زي حجي اتهم ورك زلوان أبكرسن من البعد محجي سريع كمزميسكا أبانكتات ناتكا بزح ورك خلوا كغليو እሱ ወርቂ ዝግን እኹል ኣይኮነን እቲ ዝበለፀ ወርቂ ኣብ ከርሲ መሬት ክንደይ ቶንስ ኣለካ እዩ ኤርትራ ድማ ሓንቲ ካብተን ኣብ ከርሳ ብዙሕ ወርቂ ዘለዋ እያ ካልኦት ሃገራት ኣፍሪቃ ድማ ብተመሳሳሊ ስለዚ ምናልባት ኤውሮጳውያን ቅድሚ ሕጂ ብዝሰርቕዎ ሕጂ ክትርእይዎ ኢኹም እቲ ፀብፃብ መን ዝያዳ ወርቂ ኣብ ውሽጡ ኣለዎ ክንርኢና እስከ ንቐፅል So why is there this sudden surge in demand? The top reasons currently are the rising geopolitical risks in West Asia and the war between Russia and Ukraine. The increase in demand has pushed gold to rally to repeated record highs this year. Despite record high prices, there is no let up in. So እዚ ትሪእዎ ዘለኹም ልዑል ጠለብ ናይ ወርቂ ምናልባት ኣብ ፖርቶፎልዮ ናትኩም ቅድሚ 3 ዓመት ስታክ ማርኬት ክምር ከለኹ ወርቂ ኣይተሓዙ ጥቕሚ የብሉን ብርክታት ሓዙ እየ ዝብል ነይረ ኣብዚ እዋን እዚ ግን ገለ ክፋል ናይ ፖርቶፎልዮ ናትና ኣብ ወርቂ እውን ኢንቨስት ተገበርና ኢትስ አ ጉድ አይዲያ ምክንያቱ ልዕሊ ኩሉ ዋላ ወርቂ ገዚኹም ጭቡጥ ወርቂ ኣነ ኮ ሪኮመንድ ኣይገብር እንደ ከም ሓሲበ ነይረ ግን ከቢድ እዩ እቲ ኩነታት ክሪኦ ከለኹ ንግልኻ ክትገብሮ ትኽእል ኢኻ ንኻልእ ሰብ ግን ንኽትነግር ቁሩብ ክብድ እዩ ምክንያቱ ወርቂ ክሰዱልካ ከለዉ ሕማቕ ከጋጥም ስለ ዝኽእል እቲ ሪስክ እውን ክወስዶ ስለ ዘይክእል ወርቂ ዋላ ከምዚ ትሪእዎ ዘለኹም ሓፂን ወርቂ ዋላ ብሽልማት ክኸውን ከሎ ቫልዩ ይጎድል እንድዩ ምክንያቱ ናይቲ ዲዛይን ወርቂ ዲዛይን ትሪእዎ ኣለኹም ናቱ ስለ ዘኽፍሉኻ ሽልማት ናይ ደቂ ኣንስትዮ ናትና ሕጂ ከም ወርቂ ፅቡቕ እንድዩ ግን ናይ ዲዛይን ተወሳኺ ዋጋ ኣለዎ እዚ ናይ ብሌን ድዩ ናይ ትግርኛ ድዩ ናይ ካልእ ክንገብር ከለና ናይቲ ዲዛይን ተወሳኺ ዋጋ ስለ ንኸፍል ቁሩብ ትለይ ኤክስትራ ክሳራ ኣለካ እቲ ሓፂኑ እቲ ወርቂ ከም ወርቂ ፒውር ወርቂ ግን 24 ክራት ገዚኻ ኣብ ገዛኻ ከም ሓፂን ካብ ጥቃኻ ካብ ውሑስ ቦታ ገዚኻ ክትሕዞ እውን ሃይሊ ሪኮሜንድ እዩ ኣብዚ እዋን እዚ ኩልና ክንገብሮ ዘለና ኢና ግን እቲ ፀገም እንታይ እዩ ከምኡ ከይብለኩምካ ከም ምኽሪ ገዚኻ ኣብ ገዛኻ ከተቐምጦ ከለኻ ክስረቕ ስለ ዝኽእል እዩ ተወሳኺ ካልእ ሪስክ ኣለዎ ስለዚ ልዑል ጥንቃቐ ዘድልዮ ኣድቫይስ ስለ ዝኾነ ኣብ ዩቱብ ክባ ይደልን እየ ናትኩም ሓበሬታ ወሲድኩም ዝድልስኩም ትውሰዱ ካልኣይ ኣብ ዓለምና እንታይ ትሰምዑ ኣለኹም ቢትኮይን ዝበሃል ብሰፊሑ ክዝረብ ትሰምዑ ኣለኹም ቢትኮይን ማእሲ መፅኡ እንድሕር ኢልካ 2009 እዩ ኣብ ዓለምና መፅኡ 2009 ካብ ምንታይ ተበጊሱ መፅኡ 2006 ኣብ ታሪክ ሓደ ካብቶም ዝዓበዩ ፋይናንሻል ክራይሲስ ኣብ ኣሜሪካ ጀሚሩ ንሙሉእ ኤውሮጳ ካብኡ ክሳብ ሕጂ ኣይሓወይን ኣለዎ ኤውሮጳ ኣብቲ ግዜ እቲ ባንክታት ብዝገበርዎ ስስዕን ስርቅን ብዙሓት ሃገራት ስለ ዝኸሰሩ እቶም ኢንጂነራት ነዚ ቢትኮይን መን መስሪትዎ እውን ኣይፍለጥን እዩ ግን መፅኡ ዚሮ እዩ ነይሩ ዋግኡ ቢትኮይን ሽዑ ዚሮ ብሓደ ሳንቲም ድሕሪኡ ድሕሪ 2010 ብሰናቲም ክትገዝኦ ትኽእል ነርካ ሎሚ ኸ ካብ 60 ክሳብ 70,000 ኮለ ልብል ኣሎ እቲ ዋጋ ናቱ 60,000 2010 ብሰናቲም ትገዝኦ ዝነበርካ ሓደ ቢትኮይን ሎሚ ካብ 60 ክሳብ 70,000 በፂሑ ኣሎ እዚ ናይ ኣሜሪካ ዶላር ክወድቕ ከሎ ድማ ናብ ሚልዮን እውን ክኸይድ ከም ዝኽእል ዝንገር ስለዚ ብጥንቃቐ ሓሲብካ ንእሽተይ ገንዘብ ኣብኡ ኢንቨስት ምግባር እውን ልቦና እዩ ብዛዕባኡ ግን ኣይኮነን ኣርእስናትና ሕጂ ሃብቲ ናይ ወርቂ ናይ ሃገራት ክንርኢና ብኸመይ ሒዞሞኻ ክንርኢና Solid demand over the last few years has driven an increase in production. China has emerged as the undisputed leader, producing. So ኣብዚ እንታይ ንርኢ ኣለና ወርቂ ሪዘርቭ ዘለወን ወይ ከዓ መኻ ኣብ ባንክታት ናተን ወርቂ ኸዚነን ዘለዋ ዝለዓለ ሃብቲ ዘለዋ ኣሜሪካ እያ ኣብዚ ሓንቲ እንታይ ከሪአኩም ደልየ ኣለኹ ሓንቲ ፀብፃብ ኣላ ልብኻ ትሰብር ንሳ ድማ እዛ ፀብፃብ እዚኣ ትሪእዋ ዘለኹም
ኣብ 2011 ኣብ BBC ዝወፀ ሪፖርት እዩ ሊብያ ቅድሚ ማዕሙር ቀዳፊ ካብ ስልጣኑ ምእላዩ ብዙሕ ናይ ወርቂ ሪዘርቭ ኣበይ ነይርዎ ኣብ መሬቱ ኣብ ባንክታቱ ኣብ ዓዱ ሊብያ had declared gold reserves worth 6 billion at current prices are thought to be held largely at home 6 ቢልዮን ወርቂ ሽዑ ሕሱር ነይሩ ፈርዲኹም ሎም 6 ቢልዮን ዝትመን ወርቂ ኣብ ዓዶም ከም ዘለዎ ይፍለጥ ነይሩ 2011 ድሕሪ እዚ ፀብፃብዚ ኣብ ሓፂር ግዜ እዚ ወርቂ ዛበይ ከም ዝኣተዋ ይፍለጥን እዩ ብርግፅ ንኣሜሪካ ተወሲዱ ገዳፊ ዝተቐተለሉ ሓደ ምክንያት ድማ እዚ ወርቂ እዚ ምዃኑ እዩ ዝንገር ስለዚ ኣገይን ታሪክ ፅቡቅ ጌርካ ምፍላጥ የድሊ ካብ ሳክት ቦታ ኣምፅአ ኮንኩን ዝበኩም ዘለኹ ካብ BBC ኣምፅአ ዝበኩም ዘለኹ ስለዚ ወርቂ ናይ ሊብያ ነቲ ሃብቲ ናቱ ነቲ ኩሉ ኣብ ዓዱ ዝነበረ ተኸዚኑ ዝነበረ ወርቂ ገዳፊ ምስ ወደቀት ሃገር ሕንፍሽፍሽ ምስ ኣተወት ብዙሕ ካብቲ ባንክታት ተወሲዱ ካብቲ ከርስናታ ድማ ካብዝን ላዕሊ ካብ ውሽጣ ተወሲዱ ናብ UAE ናብ ካልእ ሃገርን ከም ዝኸደ ዝገልፅ ፀብፃብ ኣሎ ኣብ ካልእ ግዜ ከምፃልኩም እየ ሕጂ ንመለስ መን እየን ወርቂ ዝያዳ ሒዘን ዘለዋ ኣሜሪካ ዶላር ዝበለፀ ባጤራት ኮይኑ ስለምንታይ ልዕሊ ኩሉ ወርቂ ሒዞም ኣለዉ ሰው ዶላር ዘይኮነ ትሰይፍ ነው ዶላር ወረቀት ምዃኑን ሓደ መዓልቲ ክጠፍእ ምዃኑን ስለ ዝፈልጡ ካብቶም ብወርቂ እዮም ሒዞሞ ዘለዉ ስለዚ 8133 ቶን ናይ ወርቂ ሪዘርቭ ኣለዋ ኣሜሪካ ቁፅሪ ሓደ እያ ድሕሪያ መን ኣላ ጀርመን ናይ ወርቂ ዝበሃል ዕዳና ዘይብለን ሃገራት እየን እዚአን ስለዚ ጀርመን 3352 ጥልያን ከምኡ 2451 ወርቂ ኣብ ታሽሙ ኣለዋ ሪዘርቭ ኣለዋ ፍራንስ 2400 ራሻ 2300 ራሻ ብዙሕ ናይ ወርቂ ሪዘርቭ ዘለዋ ኣብ ዓዳ ስለዚ እንተሓዘት እውን ቻይና መበል 50 መፅያ ኣላ ቻይና ኣብዚ በፂሓ ዘላ ኣብዚ እዋን እዚ ግን ኣብ ቀረባ ግዜ ንብዙሓት ሃገራት ክትሓልፈን እያ ምናልባት ንኣሜሪካ ክትሓልፋን እያ ምክንያቱ ሬከርድ ሌቨል ወርቂ ትገዝእ ዘላ ሃገር እያ ስዊዘርላንድ ንእሽተይ ሃገር እዩ ኣበይ ትሪእዎ ኣለኹም ብዙሕ ወርቂ ሪዘርቭ ኣለዎ ኣፍኮርስ ገለ ካብቶም ወርቂ ኤክስፖርት ዝገብር ወርቂ ውፅኡ ናይ ኤርትራ ወርቂ እውን ኣብዚ ክመፅእ ጀሚሩ ነይሩ እዩ ኣምፅኦም ኣፃሪዮም ብውሑድ ገዚኦም ብክቡር ዝሸጡ ሓደ ካብ ዓለም ስዊስ እዮም ሽዑ ጃፓን ህንዲ እናበልካ ኔዘርላንድስ እናበለ ይቅፅል ካልኣይ ሓበሬታ ኣሎ ወርቂ ከመን ዝያዳ ዘፍሪ እንድሕር ኢልና ቁፅሪ ሓደ ቻይና እዩ ፕሮዳክሽን ጎልድ ፕሮዳክሽን ኣብ ዓለምና ዝለዓለ መን እንተኢልና ወርቂ ብቻይና ድሕሪ ኣስትራልያ ራሽያ ካናዳ ዩናይትድ ስቴትስ ካዛክስታን ሜክሲኮ ኢንዶኔዝያ ሳውት ኣፍሪካ ኡዝበኪስታን እዚኣቶም ድማ እቶም ዘፍርዩ እዮም መን እዮም ከቶም ዝገዝኡ ዘለዉ ሃይስት ንወርቂ ዝገዝኡ ዘለዉ ዝጥቀሙ ዘለውን ቻይናን ህንድን ቅድሚት ድሕሪዮም ኣሜሪካ ስለዚ ቻይናን ህንድን ሬከርድ ሌቨል ወርቂ ይገዝኡ ኣለዉ ካልኦት ሃገራት እውን ብመንፅሩ ወርቂ ይገዝኡ ኣለዉ እዚ ድማ ሓደ ምልክት ሃገራት ኣብ ቁጠበአን ዘለዎም ኮንፊደንስ ብፍላይ ድማ ኣሜሪካን ኤሮፓን ኣብ ቁጠበን ኮንፊደንስ ከም ዘይብሎም ዝገልፅ ሓበሬታ ኢና ንርኢ ዘለና ካብ ምንታይ ዝተበገሰ እዩ ኮንፊደንስ ምግዳል እስከ ኣብዚኣ ኣንተ በዝራናያ ፀብፃብ ንመለስ ድሕሪኡ ከነተሓሕዞ ክንፍትን ኢና ምናልባት ቅድሚኡ እውን እዚኣ ክንርኢ ንኽእል ኢና ሃገራት ናይ ዓለምና ሎሚ ኣብ ኣሜሪካን ኤሮፓን ዘለዎም ኮንፊደንስ ስለ ዝጎደለ ዝወስድዎ ዘለዎ ስጉምቲ ነዚ ይመስል Developing economies is not just strengthening ties between its member states, but between their cities as well. That was the aim of a forum hosted by the central Russian city of Kazan. ብሪክስ ዝበሃል ብሎግ ሰሚዕኩም ኣለኹም ብሪክስ ዝበሃል ግን ሃገራት ጥራይ ኮናን ዝራኸባ ዘለዋ መራሕቲ ናይ ሃገራት ይራኸቡ ፖለቲከኛታት ናይተን ሃገራት ይራኸቡ ከተማታት እዚ ድማ ናይ ከተማታት ርክብ ናይ ብሪክስ ተኻይዱ ነይሩ ኣብዚ ቀረባ እዋን ኣብ ካልእ ስፖርት ናይ ካልቸር ስፖርት ናይ ብሪክስ ውድድር ናይ ኣትሌቲክስ ናይ ብሪክስ ኣብ ራሽያ ይካየድ ኣሎ ስለዚ እዚ ብሪክስ ብሎግ ዝበሃል ንኤሮፓን ኣሜሪካን ብሓደ ነጥቢ ይኮነን ክወዳደሮም ደልዩ ዘሎ ብኩሉ ነጥቢ ክወዳደሮም እስከዛ ፀብፃብ እዚኣ ንስማዕያ ሃገራት ኣፍሪካ ድማ ኣብኡ ከይዶም እንታይ ይብሉ ኣለዉ Municipal leaders from China, India, South Africa, Iran, Turkey and the UAE were among those taking part to improve their cities with innovative solutions. So ኣብዚ ዋዕላ እዚ መነ መን እየን ተሳተፋ ዘለዋ 18,000 ከተማታት cities in BRICS plus associations for job creation innovation ስለዚ 18,000 ከተማታት ተወኪለን ነይረን ይብለና ኣሎ ብሪክስ ማለት ካ ዝበዝሐ ህዝቢ ዓለም ዝውክል ኦርጋናይዜሽን እዩ G7 ተባሂሉ 10% ናይ ዓለምና ኸባን 5% ናይ ዓለምና ይውክልኒ ብሪክስ ክበሃል ከሎ ግን ከባቢ 45% ህዝቢ ዓለምና ዝውክል እዩ ብሕጂ ድማ ኤርትራ ናብኡ ክትኣቱ ካልኦት ሃገራት እውን ናብኡ ክኣትዋ እየን ዝበሃላ ዘለዋ ስለዚ ኣብዚ ብሎክ እዚ ብዙሓት ሃገራት ብዙሓት ከተማታት መፍትሒ ናይ ሽግረን ከምኡ ድማ ኢኖቬሽን ቻይና ህንዲ ራሽያ ብራዚል
ክሳተፋ ከለዋ ከምኡ ድማ ቱርኪ ናታ ሚኒስትራት ሰደዳላ ቱርክ ዳርጋ ኦልሞስት ክትኣቱ ምዃና ኩሉ ኣካይዳ ናብቲ ብሎክ ክትኣቱ ምዃና ይዘሪ UAE ተሳቲፋላ ካልኦት ሃገራት ድማ እዩ ዝበሃል ዘሎ as well as create job opportunities. It was just one of the big series of events leading up to the BRICS summit in Kazan in October. We heard from an African dignitary who said that many nations see BRICS as a more favorable alternative to the current global monetary system. For years now, we've only had one international, or the monopoly of one international monetary organization trying to, dictate terms which are not really supportive. سنتاي زبل زلو نعمتات تمليسنا انترينا وطبعا عالمنا بوحدات هجراتن بوحدات تكالاتن زتقاصاصرو دليتهم زغبرو بفلاي هجرات افريكا دما تغلالا تسمعنا زي بلنن زمزمزا هجراتن ينيرن لو مجن بانك ناي بريكس وي وين فاينانشال اركيتكتشر ناي بريكس هجرات افريكا اولا كوفيلن الوا ساوث افريكا حجي دما اثيوبيان غبصن تساتيفن الوا بخلا زراربا حجي زقوم زلو فاينانشال اركيتكتشر ان فاكت كي كونو خلو بريزيدنت سياس مس بريزيدنت بوتين كوينو استزاربو ينيرو نحنا بحدو خوينا حدش فاينانشال اركيتكتشر يورون بيورون بدولارن زي كونه كنقبر لنا زبليو كلنا نذكروني in most of the member countries, especially for our members in Africa. So we see BRICS as an alternative which will compete favorably with other international monetary institutions. One of their weapons globally, the monetary system, the global monetary system controlled by dollar and euro has been used. Sanctions here, sanctions there, sanctions there, grabbing this account, grabbing that account. President سياسنا ناي بانك ناي بريكس كأدل أدلاينات كم زلو بوقعي قدم كلهم مرحتي أب قدمي public واتيو هذا بانكي إيروبان بدولارن بيورون زي كونه أمريكان إيروبان زي قوات أصروه كالوت هجرات ناس أخوينن هذا نتحدث كعبلون كعصون كأجدون كم زي كل غيرنا كم فترة لنا زبالة بريزنتيو إذا ما في تاريخ تذكاري كون مهنياتو أبتك زيتي نايبريكس كجبر يدوا نشتي زرباينيرو دحرز ناي بريزنتي سياس أبزغز على زنا برا كونفرنسيو زيادة في فاينانشال أركيتكتشر أدلاينات كم زلوا استنجري زغا راش نبعلا قداي نايتس أقام سلزقونة إيرتران نوي عندها قداي كوينات بقرات فلتات سمبرات راشا قند حيرا قداي سلزقونة تشاينا دما بانكتات ناتا قداي ناخوني خد سلزلو إذا كنا تاتزي يزن حليك بحالو زي قبا بزقال تفا من قدي كقبر كم زلو أب سمع تبتشو درو أب سرح أبزع عمت الزدما أب أكتوبر ورح أسرته أبز قبر وعلا حدش برودكت وي حدش فاينانشال اركيتكتشر وي فاينانشاوي مسارحي كقبر كم زغل تثبيت قبر Has been one of their tools. This is not going to continue indefinitely. And we need a new financial architecture globally, not controlled by you. Providing the much needed funds for development generally, and in particular to support the municipal movement in those countries. شنتاي زبل زلو بحفشة تي بريكس هذا نجار تغرب كم زلو نتي أبلالنتنا معرابة وعالم ولا وانت أغلال أنت دي عليو نعوك ورادر زغل كعالم بالرجاء نقولن هجرات بمعركة ساتف زغل كربح زغل كنقبر لنا كابز تبقي سوميهم هجرات مرحتنا أوروبا حج سمعوها. Western countries, including US, from Niger, from Mali, from Burkina Faso, from other countries. And this will cause problems for the future if we don't act. So we are thinking about an integrated approach to step up our efforts in Africa. And especially this approach will be that we will support them in a way that they ask for instead of bringing them good. سنتاي زبل زلو زي جنرال أب أفريقيا أنه خطلو زنبرنا بوليسي أكايدا ودكت يامتيلنا الزدما بتم عبيت هجرات رايدة كونسي حج في سلطان بزموس حيلتاتون كابوتانا خم نقلف جيرونالو زلنا سلوان حيلن أبي أوروبا نوتار لنا ترايدة كونس بمكان قنتنا نسعر مهلاونا يو مغنياتو راشا أبي أوكرين تراي كون نسعرهم زلا أب أفريقيا يتقندز حمام زلو أب أفريقيا كاب نفس وكف حجر نعمتات زرقوا دبلوماسي نعمتات زقبروا إنفستمنت نعتبر قري وصلوا زدما نورمال موجة أي مخبرة من نتبوتانا توم راشا تحزم هلاوا تشاينا تحزم هلاوا كوا حط الله ما يكالنا له أنت خوني أنت يوم زقبر زلوا نيرتران تاي قبروا له إجدا أبرس جراي وسخلوا سلام أنتاي هنقولهم بريزنت سياسة بكال انترفيو يلوي بزوج زياد ما شير جرالكمي حساس باناتهم بمصر تغاب قدم
بعمسن بسرقن بጭቆ بحيلن بقبتان ስለ ዝኾነ حدش መንገዲ ከምፁ ኣይክሉን እዮም حدش መንገዲ راشا መፅያ بحيلي ኣብ በፍንጫ ኣይኮነን ተኣቱ ዘላ ሃገራት እዮም ብወለንተን ዝእትውወን ዘለው ኣብዚ ሓለፈ ኣምባሳደር ናይ ራሻ ኣብ ኤርትራ ምስ ፕሬዝደንት ኢሳያስን ምስ ሚኒስትር ጉዳያት ወፃኢ ናይ ኤርትራ ዑስማን ሳልሕ ኣብ ዝተረኸበሉ ኤርትራ እንታይ ኢላቶም ንሕና ሕጉሳት ኢና ራሻ ፅልዋ ናይ ራሻ ብኣፍሪቃ ምሕያሉ ንዓበየ ምኻዱ ሕጉሳት ኢና እዚ ድማ ንኤርትራ ኣድላይነት ኣለዎ ምክንያቱ ንበይንና ኣብዚ ኮርነር ገይሮም ሃስዮምና ስለ ዝነበሩ ራሻ ቻይናን ኣብ ኣፍሪቃ ክመፁ ከለዉ ትርኩን ኣብ ኣፍሪቃ ክመፁ ከሎ ካልእ ሃገር ናብ ኣፍሪቃ ክመፁ ከሎ ንኤርትራ ኣድቫንቴጅ ኣለዎ ምክንያቱ ኣተኩሮ ናይ ኣሜሪካ ምስ መሻርክቲ ኣብ ኤርትራ ጥራይ ስለ ዝነበረ ሎሚ ግን ብዙሓት መራሕቲ ከምኣ ነቲ ሕጊ ናይ ምዕራብ ዝፃብእዎ ተረኺቦም ኣብ ኬንያ ዘጋጥም ዘሎ ብልሽውና ድማ ክንርኢና ፅነየልና We did in the past. So we're working hard on that one. But the reality at the moment is we lost ground. So there are more and more actors active in Africa. And I mentioned already migration, but it also means that when we are not present there, that will be more difficult to have access to raw materials. After hitting several resets trying to restore historic treasures to former colonies, downsizing military presence and striking new ties elsewhere on the continent, France's Africa strategy seems ከምዚ ትሪእዎም ዘለኹም ካብ ሃገር ናብ ሃገር ቦርሶም ጠርኒፎም ኣብ ምውፃኦም ዝርከቡ ዘለዉ ሰራዊት ናይ ፈረንሳ ማለት ድማ ኣካል ናይ ዩሮ ስለ ዝኾነት ኤሮጳ ምሳት ሓዊሶም ኩሉ ፅልዎም ብመንገዳ እዮም ዘሳልጡ ነይሮም እዚ ማለት ናይ ፈረንሳ ብተመሳሳሊ ልክዕ ከምዚ ቦርሶም ጠርኒፎም ዝኸዱ ዘለዉ ድማ ናይ ኣሜሪካ ካብ ኒጀር ክወፁ ከም ዝተገደዱን ካብ ጫት ተመሳሳሊ ሕጂ ፀብፃብ ካልእ ክንርኢና እዚ ድማ ብጣዕሚ ዘሐጉስ ተርእዮ ኣብ ኣፍሪካ at an impasse, particularly in Francophone countries. You would remember that at some point France troops were all over Africa, thousands from the west to the east of Africa, all in the name of counter-terrorism. But coups in half a dozen former French colonies in West and Central Africa over 3 years, including 2 in Niger and Gabon, sparked soul searching about what እዞም ኩሎም ሰራዊት ናይ ኣፍሪካ እንታይ ክገብሩ እዮም መፅኦም እስከ ግብረ ሽበራ ናይ ኣፍሪካ ንምእላይ ካበይ ዝመፀ ግብረ ሽበራ ኩሉ እቲ ሲስተም እቲ ዘረባናቶም ሎሚ ንዓለምና ተጋሂዱላ እዩ ኩሉ እቲ ነገር ፀገም ትፈጥር እሞ ንዑ ከም ትፈትሕ ዘለካ ኣምሲልካ ንብረትካ ትሸይጥ ኮቪድ መፅኡ ተባሂሉ ነቲ ኮቪድ በዓልካ ሰሪሕካዮ ሎሚ ዳርጋ ቅቡል ሓቂ ኮይኑ ዘሎ እዩ ነቲ ኮቪድ ኣብ ፋብሪካ ኣብ ላቦራቶሪ ከም ሰርሕዎን ንዑ መድሃኒት ኢሎም ድማ ኣብ ቫክሲን ሰሪሖም ብትሪልዮናት ገንዘብ ናብ ዓለምና ሸይጦሞ ኣብ ጅቦም ኢትዮሞ እዚ ድማ ትማል ተጋጠመ ታሪክ ኢና ንዛረብ ዘለና ውግእ ትፈጥር ዕግርግር ትፈጥር ናቱ መፍትሒ ኢልካ ድማ ኣፅዋርካ ትሸይጥ ቡጌርካ ድማ ነቲ ኣፅዋር ክገዝእ ዓቕሚ ዘይብሉ ሃገር ድማ ሃብቲ ናቱ ትሕቲ መሬት ዘለዎ ክንወስዶ ኢና ኢልካ ተለቅሖ ማለት እዩ እዚ ገይም እዚ ንኣፍሪቃ ጥራይ ዘይኮነስ ንኤሮጳውን ግዳይ ዝገብር ዘሎ ኮይኑ ንሪኦ ኣለና exactly went wrong and how, if possible, to put long-standing relations and interests back on track. But it was a bit too late. From local to hundreds of troops, 22 various bases are immense. One to Facebook, the new information is showing us 100 troops in Gabon, in Central Africa, down from 350, 100 in Senegal, another 100 in Ivory Coast, down from 600 troops, even in Chad, where it had 1,000 troops. It's now left with 350. So as France has receded, US እንታይ ኢና ንርኢ ዘለና ኣብ ዝተፈላለዩ ሃገራት ኤርትራ ሓንቲ ካብዚአን ሙሉእ ብሙሉእ ናፅነት ዘለዋ ሃገር ከም ድሌቶም ክገብርዋ ዘይከኣሉ ሃገር ከምዚኦም ዓበይቲ ሃገራት ቅድሜና ናፅነት ዝረኸባ ሃገራት ኢና ንዛረብ ዘለና ብዙሕ ፀጋታት ዘለወን ሰራዊት ናይ 2-3 ዓይነት ሃገራት ድማ ኣብ ካምፕታት ናተን ኣሎ ኤርትራ ግን ነታ ዝነበረታ ዓመተ ናፅነት ሙሉእ ብሙሉእ ንናፅነታን ልኡላውነታን ንየማንን ንፀጋምን ክትገድፍ ስለ ዘይደለየት ዝኸፈለቶ ዋጋ ርኢና ኣለና ስለዚ እዚ ኩነታት እዚ ንኤርትራ ኣብዚ እዚ ሕጂ ዝኽየድ ዘሎ ንኤርትራ ዓብ ፅልዋ ዘለዎ እዩ ኣብዚ ሓንቲ ብጣዕሚ ብሪልየንት ዝኾነት ሪፖርት ረኺበ ነይረ ብዛዕባ ኣሜሪካውያን ዘለዎም ንትዕቢት ruling elite, and I think this is important for people like us to try to guide people. The ruling elite wants to point to individuals. They want to point you to people. It's Trump. Well, you know, if we would just replace everybody in Congress, then everything would be fine. You know, we just replace the Congress members. If the problem is እዛ ቪድዮ እዚኣ ብጣዕሚ ዕምቆት ዘለዋ ትሕዝቶ ዘለዋ ዘረባ እዩ ዝዛረብ ዘሎ እቲ ንዓለምና ዘመሓድር ዘሎ እንታይ ክገብረልካ ዝፍትና ብኤሮጳ ናብ ኣሜሪካን ይብላል ኣሜሪካዊ እዩ እቲ ፀገም ባይደን ምዃኑ ባይደን ብትራምፕ ምስተቐየረ ኩሉ ክፍታሕ ምዃኑ ኣብ ኮንግረስ ዘሎ ኣባላት ምስተኣለዩ እሱ ፅቡቅ ክኸውን ምዃኑ እቲ ፀገም ግን እቲ ሲስተም እዩ እቲ ፀገም እዩ ዝብል ዘሎ ምክንያቱ ኣብ 4 ዓመት ዝሓለፈ ዓመት ኣብ ቻይና ዝመፀ ሲስተም ስምዑ ወድሓን ኣነ ይኮንኩን ዝብሎ ዘሎ is that we've got the wrong people managing this system. The system would be fine. And in fact, they have
they've been almost from culturally or almost like they've been taught almost like a religion that the America and capitalism in the form of capitalism, that what we have is great, what we have is the best, to the point where they will look at a country where 87% of the people vote for the president, they love the government. They'll look at China, where over 90% of the people look at the government and say, we approve of what they're. So, እንታይ ዝብል ዘሎ ብሕፅር ዝበለ ኣሜሪካ ካብ ምሕር እቲ ፕሮፓጋንዳ መንግስትናቶም ትዝበለፀ ምዃኑ ንዓለም ምእማኖም ሱሳሚታዊት ህዝቢ ኣሜሪካ ንሕክምና ኢመርጀንሲ እንተጋጢሞ $1,000 ኣብ ጅቡ የብሉን። ሱሳሚታዊት ዝብለኩም ዘሎ 50 ሚታዊት ይብል ኣለኹ። ሱሳሚታዊት ካብቲ ህዝቢ ኣሜሪካ ከይድኩም ሰርች ግበርዎ ልዕልዩ ኮይኑ ዘሎ ስታታና ውሒደ ነግረኩም ዘለኹ ክሳዕ ክንደይ ድኽነት ከም ዘሎ ህዝቢ ኣሜሪካ ካብ ስደተኛት ማለት መፀገለ ብለኩም ኣለኹ። ህዝቢ ኣሜሪካ ኦሪጂናላዊ ዘሎ ማለት እዩ። ሱሳሚታዊት $1,000 ኣብ ኣካውንትናት የብሉን። ብዕዳ ክሳብ ዓንቀሩ ዝተዋሕጠ ህዝቢ እዩ። ንሕክምና እንተጋጢሞ ኢመርጀንሲ ተጋጢሞ ክኸፍል ኣይክእል እዩ። ከምዚ ናይ ኤውሮጳ ከይመስለኩም ኢንሹራንስ እውን የብሎምን ሰው ዝበፅሐ ህዝቢ ኣሜሪካ ኢንሹራንስ ናይ ሕክምና የብሉን። ከምዚ እናሃለዎ ግን ሲስተም ናቶም ትዝበለፀ ኮይኑ እዮም ዝእምንዎም ዘለዉ። በንፃሩ ናብ ቻይና እንተኸይድካ ይብል ኣሎ እቲ ህዝቢ ኣብ ሓጎታቱ ወይ ኣቦታቱ ኣብ ጢቕ ዝበለ ድኽነት በሊዕ ቆሪሶም ዘይድረርሉ ግዜ ዝነበሮም ነይሮም። ሎሚ ከተማታት ናይ ቻይና ክርእዩ ከለዉ ነቲ ኣብ ቅድሚኦም ዝርእይዎ ዘለዉ ነቲ ኣብ ቅድሚኦም ዝከታተልዎ ዘለዉ እዚ ጌጋ እዩ እዚ ሕማቕ እዩ ኢሉ እዩ ዝእምኖም ዘሎ። ዓይንኻ እናራኻ % of the people vote for the president, they love the government. They'll look at China, where over 90% of the people look at the government and say, we approve of what they're doing. They're making our lives literally better. And they will say, those countries need to be more like us. So, እንታይ ዝብል ዘሎ look at China ትማል ድኻ ሃገር ዝነበረ ሎሚ ኣብ ከምዚ ደረጃ በፅሑ ዘሎ እቲ መንግስትናትና ከምዚ ገይሩልና ንደልየና ከምዚ መንግስቲ ከምዚ ሲስተም ኢና እንደል ክብል ከሎ ወይ እውን ኤርትራ ጠሚታ ከም ኣሜሪካ ከማሁም ክንከውን ኣይደልንና ንሕና ናይ ቻይና ሞዴል ኢና ክንክተል ንደሊ ክብሉ ከለዉ ሰይጣን እዩ መንግስቲ ዝክግምጠል ኣለዎ ከማና ስለ ዘይኮንኩም። እዚ ዓይነት ኣተሓሳስባ ንዓለምና ዘበላሹ ዘሎ ኣተሓሳስባ እዩ። ቻይና ኣብ ቅድሚ ዓይኖም ንዝርእይዎ ዘለዉ ነቲ ኣብ ኣሜሪካ ሆምለስ ኮይኑ ዝነብር ዘሎ ንዑ ክብህጉ ይደልይዎም ኣለዉ። ኣነ ብዓይነይ ነዚ እናረኣኹ ከለኹ ኣብ ውሽጢ 40 ዓመት ከምዚ ዓይነት ምዕባለት ዘምፀአ ሲስተም ናይ ቻይና ክርኢ ከለኹ ናይ ኣሜሪካ የድልየንን እዩ። ማዕታት ህዝቢ ኣብ ጎደናታት ዝውዕል ዘሎ መዓልታዊ ብሽጉጥ ክተሃራረሙን ክቃታተሉ ዝውዕሉ ዘለዉ ስርቂ ኣብ ጎደናታት ዝግበር ዘስካሕክሕ እናረኣና ከለና ምግቢ ናቶም ፖይዘነት ዝተበከለ ምግቢ ዝበልዑ ዘለዉ ኩሉ ነገር ድማ ብሕጊ ዝተበላሸወ ጥራይ ዝኸውን ዘሎ ካብዚ ቀዲሕና እንታይ ኢና ክንቀድሓሉ ንኽእል ናይ ኣሜሪካ እንታይ ዘብህግ ስለ ዘሎ ኢኻ ክትብህጎ ትኽእል። እቲ ዝሕዝን ነቲ ሕማቕ ከምቲ ዝበለፀ ገይሮም ንህዝቢ ዓለም የሚኖሞ ክንደይ ኤርትራ ውሎ ኣሜሪካ ወይ ሞት ንቻይና ዘይትኸይድ ብለና ኣበይ ክረኽቦ ቻይና ዳ ደስ እናበለኒ ኸይድ ትሬዳ የለኻ ናብዚ ኸይድካ ብሰላም ምንባር ኣብ ቤት ፍርዲ ኣብ ፅርግያ ጎደና ሰብ ተቐቲሉ ትሰምዕ ብሕክምና ሕማም መንግስቲ ምእላይ ስኢንዎ መይቱ ትሰምዕ። ቻይና ምዕቡል ዓዲ ማይ ፍሬንድ እንተዘይፈሊጥካ ኸይድካ ራዮ እና ኣም ሪሊ ዓቕሚ ኣለኒ ንቻይና ከይድ ኣብ ቻይና ክነብር ዓቕሚ ኣለኒ ብቅዓት ኣለኒ ጥራይ ኣብቲ መድረኽ ናይ ሂወተይ ስለዘየለ እምበር I'll go to China, don't worry about it. So ንመለስ ናብቲ ናቶም ኣረሲ If you ask them, what do you think about your government? It's crap. Your leaders, they're garbage. The system, it's but they've been so brainwashed into believing our system's the best that they'll say their system's the best. Anyway, ኩሉ ዝንሪዮ ዘለና ናበይ ክመፅእ ስለ ዘለኹ እየ ኦርጋናይዝ ዝኾነት ሲስተም ናይ ኤርትራ ንምስይጣን ዝግበር ዘሎ ኩሉ ሕጂ በብሓደ ክንሪኦ ኢና። ቅድሚኡ ግን እስከ ናብ ኬንያ እቲ ኣሜሪካ ኣማና ትፈትዎን ትከላኸለሉን ዘላ ኬንያ ትቃፀላላ ድሮት ሰላማዊ ሰልፊ ንሩቱ ኣብ ሓደጋ ውዲቕዎ ኣሎ። አልጀዚራ had a report ገይሮም ነይሮም ንኬንያውያን ሓቲቶም እስከ borrowing. Ms. Agara, if you look at the protests, one of the reasons why demonstrators are saying they're out on the streets is because of corruption in the government, and while the government is raising taxes, they're not adequately addressing the corruption that also affects the revenues that go towards government spending. ህዝቢ ኬንያ እንታይ ዝብል ዘሎ ኣከንተ ንዓና ንድኻታት ካብ ኢድና ኣፍ ንነብር ዘለና ተወሳኺ ታክስ ትበና ነቲ ዘሎ ገንዘብ ብብልሽውና ዝጠፍእ ዘሎ ገንዘብ ኣምፂኻ ኣብ ትኽክለኛ ቦታ ክትገብሮ ዘይትፍትን ሩቶ ይብልዎ ኣለዉ። ሓደ ካብቲ ኣብ ፅርግያታት ኣውፂእዎ ዘሎ ነቲ ኣብ ዝሓለፈ ቪድዮ እንታይ ኢለኩም ነይረ
ፖሊስ ናይ ሩቶ ከምኡ ድማ ናይ ህዝቢ ብዕምቆት ከጽንዐ ኢለኩም ነይረ ነዊሕ ዝኾነ ብዙሕ ቪድዮታት ተኸታቲለ ብዛዕባ ከጽንዕ ምስ ረኣኹ ሓደ ካብቲ ዓብ ፀገም IMF ገንዘብ ክንበኩም ኢና ወርልድ ባንክ ገንዘብ ክንበኩም ኢና ዝብሎም ዘሎ እቲ ዝዓበየ ክፋል ንዘለዎም ዕዳ ንምኽፋል እዩ ስለምንታይ ክንዱ ዕዳ ተገይሩ ገንዘብ ከምፅእ ዘይክእል ሚስ ማኔጅመንት ወይ ከዓ ዘይ ቁርጡ ኣተሓሓዛ ናይ ገንዘብን ኣብ ብዙሕ ጌጋታት ገንዘቦም ስለ ዘዋፍርዎ ብልሽውና ድማ ሰራውሪ ሰደደ ሕጂ ስምዕዋ ብዛዕባ ብልሽውና እዛ ሓንቲ ኤክስፐርት ናይ ኬንያ ክትዛረብ How much of a problem would you say corruption is at the moment, and is the government doing enough about it? Corruption is a huge problem in Kenya. I don't think this is anything that we need to belabor for anyone, because many people እዚኣ ትዛረብ ዘላ ስቴላ ኣጋራት በሃል ታክስ ጃስቲስ ኤክስፐርት እያ ኣክቲቪስት እያ ስለዚ ብዛዕባ ብልሽውና ናይ ኬንያ ኣብ ኬንያ ሓድሽ ዘይኮነ ሰራውሪ ዝሰደደ ብልሽውና ከም ዘሎ እዩ ዝንገር ሕጂ እቲ ቀንዲ ፀገም ነገር ብልሽውና ዘይምዃኑ ዝኾነ ፕሬዚደንት ናይ ኤርትራ ኣብ ኬንያ ኣብ ናይዚ ግሪን ሬቮሉሽን ወይ ከዓ ግሪን ኤነርጂ ተባሂሉ ሓምላይ ፀዓት ተባሂሉ ፕሮጀክት ኣብኡ ተገይሩ ዝነበረ ኮንፈረንስ ኢልዎም ኣክንድክ ብዙሕ ነገራት ንዛረብ ነቲ ብልሽውና ናይ መንግስቲ ከነጥፍ ዘይንፍትን ንሱ እንድሕር ጠፍዩ ተኻለ ኩሉ ፅቡቅ ክሰርሕ ኢልዎም ነይሩ guess what ሕጂ ስምዕዎ ካብ people have had the many reports on corruption that have come out of Kenya. The biggest challenge that we're having with this government is that there's an increase in runaway corruption. With the coming into office of the president, he managed to get very many people who had active cases in court pardoned and getting away with very small fines for some of their corruption. ናይዚ መንግስቲ እዚ ብፍላይ ናይ ሩቶ ፀገም ዘሎ ኢሉ ናይ ነዊሕ ዝኾነ ናይ ብልሽውና ታሪክ ስለ ዘሎ ብታ ሃገር ብቐሊሉ ክትኣልዮ ትኽእልኒ ኢኻ እዚ መንግስቲ ሕጂ ዘሎ ግን ነቶም ብብልሽውና ተኻሲሶም ኣብ ቤት ፍርድን ዝነበሩ እውን ብንእሽተይ ገበንን ብንእሽተይ መቕፃዕትን ኣውፅእዎም ድሮ ናይቲ ብልሽውና ሲስተም ኣብ ሲስተም ዝኣተዎ ብልሽውና ስለ ዘሎ እቲ ገንዘብ ኣብ ውሑዳት ሰባት ተኣኪቡ ክነሱ ኣክንዲ ካብኦም ታክስ ወሲድካ ነቲ ዘሎ ፀገም ትፈትሕ ነቲ ሓንቲ ዘይብሉ ድኻ መሊስካ ግብሪ ኣብ ልዕልዩ ልክዕ መመሊስካ ኣብ ልዕልዩ ናፅዓንካዮ ትኸይድ እሞ እቲ ፀገም ኣብ ኣሜሪካ ዘሎ ፀገም እዚ ፀገም ናይ ኣሜሪካ እቶም ዓበይቲ ኮርፖሬሽንን ቢልዮነራትን ታክስ ኣይከፍሉን እዮም ኣማዞን ታክስ ኣይከፍልኒ እዩ ዝበሃል ኣማዞን እቲ ዝዓበየ ካምፓኒ ታክስ ኣይከፍልኒ እዩ ነቲ ተራ ሰብ ግን ክሳብ ትንፋሱ ዝወፅእ ታክሲ ናመንጨቱ ይወስድዎ እዚ ኻ እንታይ እዩ እቶም ቢልዮነራትን ሃብታማትን ነቲ ሲስተም ስለ ዝቆፃፀርዎ ታክስ ብሬክስ ዶናልድ ትራምፕ ሕጂ ክመፅእ ከሎ እንታይ ዝብል ዘሎ ዝፍክር ዘሎ ንዓበይቲ ካምፓኒታት ታክስ ከጉድለሎም እየ ኮንሰርቫቲቭስ የማናይ ክንፊ ክመፅእ ከሎ ኣብ ኤሮፓ ኣነ ንኣብነት ፅቡቅ ቁጠባ ስለ ዘለኒ እቶም ዓቃባውያን ተመፅኦም የርብሑን እዮም ንዓው የማናውያን ተመፅኦም ታክስ ስለ ዘጉድልዎ ነቶም ኢንካም ፅቡቅ ዘለዎም ፅቡቅ ረብሓ ኣለካ በንፃሩ እቶም ሊበራልስ ተመፅኦም ኣብ ልዕሊ ሃብታማትን ገለን ታክስ ገብሩ እዮም ፀገም ግን እቲ ገንዘብ ታክስ ምቁራፅ ጥራይ ዘይኮነ እቲ ታክስ ኣበይ ይጠፍእ እዩ ሕጂ ስምዕዎ ኣብዚ cases. His government has also had several scandals linked to corruption that are going to be impacting on the lives of Kenyan citizens, because that's money lost from the economy that will never be recovered. Kenyans happen to have a very vibrant media that keeps on informing them about these forms of corruption, and they follow the cases on a daily basis because Kenya is very politically active. So it puts us in a situation where the citizen understands what is being lost from the economy, and then they're also listening to the president trying to convince them through his government that they need more resources to be able to run our country. ሰንታይ ትብል ዘላ ህዝቢ ኬንያ ንቅሓት ዘለዎ ህዝቢ እዩ ንቅሓት ስለ ዘለዎ ድማ ነቲ ዝግበር ዘሎ ምዝመዛ ሃብቲ ናቶም ናይቲ ሃገር ባጀት ኣበይ ይጠፍእ ኣሎ ኣብ ከመይ ኩነታት ውዕል ኣሎ እንታይ ረብሓ የምፅኣሎም ኣሎ እንታይ ዓይነት መቐይሩ ኣብ ሂወቶም ይገብረሎም ኣሎ ይርዩ ሓንቲ ዘይቅየር ዘሎ ተራ ኬንያዊ ብዙሕ ረብሓ ዘይብሉ ምናልባት ከተማታት ፀቢቑ ሃይወያት ጌርካ ተራ ሰብ ግን ኣይጥቀመሉን እዚ ነገራት እዚ ኣብ ትምህርቲ ኣብ ሕክምና ትምህርቲ ናፃ ንኩሉ እንተጌርካ ህዝቢ ናይቲ ሃገር ይረብሕ እዩ ምክንያቱ ኣብ በዓል ኬንያ ብዙሕ ሰብ ኣብ ፕራይቬት ስኩል እዩ ዝኸይድ ናይ መንግስቲ ትምህርቲ ሕማቕ ስለ ዝኾነ ፕራይቬት ስኩል ከየጥፋእካ ድማ ትምህርቲ ክምዕብል ኣይክእልኒ እዩ ምክንያቱ ሃብታማት ጥራዮም ኣብ ፕራይቬት ስኩል ዝኸዱ ስዊትዘርላንድ እየ ዝነብራነ ኣብ ስዊትዘርላንድ ፕራይቬት ስኩል ሳሕቲ ዝርአ ኢንተርናሽናል ናዘን ዓበይቲ ካምፓኒታት ዝሰርሑ ካብ ኣሜሪካ ካብ ካልእ ዓለም ዝመፁ እሞ ኣብቲ ናይ ቋንቋ ናይ ጀርመን ክመሃሩ ስለ ዘይክእሉ ዝመሃሩሉ ኢንተርናሽናል ስኩል እዩ ዘሎ እምበር ኣነ ገንዘብ ኣለኒ ደሞዝ ስለ ዘለኒ ደቀይ ኣብ ኢንተርናሽናል ስኩል ክሰዶም እየ ዝብል ሰብ የለን ኣብዚ ኩሉ ሰብ ኣብ ናይ መንግስቲ ዝኸይድ ስለምንታይ እቲ ናይ መንግስቲ ቤት ትምህርቲ ንኩሉ ማዕረ ዝገበረ ፅቡቅ ቤት ትምህርቲ ኩሉ መሳለጢ ዘለዎ ስለ ዝኾነ ኤርትራ ድማ ብዓቕማ እቲ ፕራይቬት ስኩልስ ኣጥፍያ ኩሉ ሰብ ብማዕረ ክሳተፈሉ ዝኽእል ትምህርትታት ኣለዋ እዚ ድማ እቲ ፅቡቅ ፖሊሲ እዩ ሕክምና ፕራይቬት ክሊኒክ ክሳብ ዝዓዳ ይፍለጥን እዩ ኣለዉ እዮም ግን መብዛሕትኡ እቲ ሆስፒታላት ዳርጋ ምስ ሲስተም ናይቲ መንግስቲ ዝኣተዎ ብኢንሹራንስ ዝኽፈል እምበር ሕልፍ ዝበለ ካብ ጅባኻ ትኸፍሎ ፕራይቬት ክሊኒክ ዝበሃል ኣብ ስዊስ ኣይፍለጥን እዩ ሳሕቲ እዩ ዘሎ
ስለዚህ እቲ ሲስተም ንኩሉ ከም ዘርብሕ ጌርካ ተሰሪሕካ እዩ ዘዋፅእ ኣብ በዓል ኬንያ እዚ ነገራት ዝግን የለን Unfortunately, the feeling is that the amount of debt that they're incurring for this country is not being invested in the right area and therefore doesn't make sense. But maybe let me add, Elizabeth. So ብሓፈሻ እቲ ዘሎ ሲስተም ነቲ ህዝቢ ስለ ዘይርብሕ እቲ ህዝቢ ድማ አንጻሩ ጠጠው ይብላሎ እዚ ሕጂ ዝካየድ ዘሎ ሰለማዊ ሰልፊ ድማ ብኸመይ ጠጠው ከብልዎ ይሞም we don't know እቲ ሚድያ ጽቡቕ ዝኾነ ሸፈነ ኢግኖር ይገርዎ ዘሎ ሳሕቲ እዩ ዝወፅእ ዘሎ እምበር ከምቲ ዝለን ከምቲ ብርትዕናቱን ሸፈነ እውን ይረክብ የለን እዩ ዝበሃል ሕጂ ንምፃእ ናብ ኤርትራ ክምለስ ኢና ቅድም በዚ ናይ ዩኤን ክንጅምር ኢና እዚ ረእይዎ ኣብ ዝሓለፈ ገለ ክፋል ናቱ ገይረልኩም ነይረ እዛ ክፋል እዚኣ ይወፀትን ነይራ ሕጂ ድማ ዝሕዝን ብዛዕባ ኤርትራ ዝሕዝን በቃ ስምዕዎ ኣብዚ 2 years on from the cessation of hostilities agreement, of which Eritrea was not a state party, Eritrean forces remain present and continue to be involved in human rights and humanitarian law violations in parts of Tigray. እንታይ ዝብል ዘሎ እዚ ስፔሻል ራፖርተር ናይ ዩኤን ብዛዕባ ኤርትራ ሪፖርት ክገብር ከሎ ቅድሚ ዝተወሰነ 2 ዓመት ድሕሪ እቲ ናይ ውዕል ፕሪቶሪያ ሰራዊት ናይ ኤርትራ ስቲል ኣብ መሬት ናይ ትግራይ ከም ዘሎ ትግራይ እንታይ ድዩ ኣብ መሬት ናይ ኢትዮጵያ ዘይብል ክሳብ ክንደይ ኣጀንዳ ናይ ትግራይ ዘሳስዩ ሰባት ምዃኖም በዚኻ ትፈልጥ ኣብ ቀርኒ ኣፍሪካ ሃገራት ዘለዋ ሱዳን ዝበሃል ሃገር ኣሎ ከሰላ ዝበሃል ሃገር ኣይኮነን ዘሎ ወይ እውን ፖርት ሱዳን ዝበሃል ሃገር የለን ሱዳን ዝበሃል ሃገር ኣሎ ጅቡቲ ዝበሃል ሃገር ኣሎ ኬንያ ዝበሃል ሃገር ኣሎ ኢትዮጵያ ዝበሃል ሃገር ኣሎ ሶማሊያ ዝበሃል ሃገር ኣሎ ተርዲኹም ንለኹም እንታይ ግን ዝብል እዚ ኩሉ ግዜ ኣብ መሬት ናይ ትግራይ because it is an agenda ኣብ ዝሓለፈ ኣብ ኣዲስ ኣበባ ኣብ ዝራኸብሉ ዝነበሩ ወከልቲ ናይ ትግራይን መራሕቲ ናይ ትግራይ ግዜያዊ ምምሕዳር ናይ ትግራይ ከምኡ ድማ ናይ ህወሓት ምስ ኣቢ ኣብ ዝራኸብሉ ዝነበሩ ኣማኻሪ ናይቲ ፕሬዚደንት ዝነበረ ርድዋን ሕሴን እንታይ ኢሉ ኣበይ ቦታ እዩ ዘሎ ኣርዩና ንዓና ሒዝኩምና ከይድኩምሲ ሰራዊት ናይ ኤርትራ ኣብ መሬት ኢትዮጵያ ኣሎ ትብልዎሲ ኣበይ ቦታ እዩ ዘሎ ኢልዎ መልሲ ይሃቡ ብዙሕ ግዜ ተሓቲቶም ኤግዛክትሊ ሰራዊት ናይ ኤርትራ ኣበይ ቦታ ኣሎ ንዝብል መልሲ የብሎምን እዚ ሰብ እዚ ግን ልክዕ ከምቶም ካልኦት ኣጀንዳ ዘለዎም ሰራዊት ናይ ኤርትራ ኣብ መሬት ናይ ትግራይ ከም ዘሎ ገይሩ እዩ ኣብ ኢንተርናሽናል ሚድያ ናይ ኤርትራ ንምስይጣን ዝዛረብ ዘሎ ኣካል ናይዚ ኣጀንዳ እዚ ድማ ፅንሄ ለከረየክም ከመይ ገይሮም ኦርጋናይዝ ኮይኖም ኤርትራ የጥቅዑ ከም ዘሎ including extrajudicial killings, kidnapping, enforced disappearance, arbitrary detentions and unforced labor. ኩሉ እዚ ዝብሎ ዘሎ ኣብ መሬት ናይ ትግራይ ጥራይ ኣልዮም ዘይኮኑሲ ኣድሓን ብትግርኛ ዘይሰምዕዎ ኣብ ዝረእይዎ ኩሉ ኦርጋናይዝ ዝኾነ ስለ ዝኾነ እዩ ትግራይ ገዛን እናዞረ ንዕለታዊ ቀለቡ ብኣስገዳድ እኽልን ገንዘብን ይዘርፍ ሰራዊት ሻዕብያ ኣብ ዝተቆጻጸሮ መሬት ትግራይ ገዛን እናዞረ ንዕለታዊ ቀለቡ ብኣስገዳድ እኽልን ገንዘብን ይዘርፍ ሰባት ድማ ይቐትልን ይጨውን ከም ዘሎ ተገሊጹ ሰራዊት ሻዕብያ ካብ መሬት ትግራይ ብዘይ ምውፁ ሕዚ እውን ተጋሩ ይፈናቀሉን ንኸቢድ ዓጸቦ ተሳጢሖም ከም ዝርከቡን ይገልጹ አዲስ ዓለም ሓጎስ ተወሳኺ ኣለዎ ወረዳ ኢሮብ ተፈናቂሎም ኣብ ከተማ ዓዲግራት ዝርከቡ ተመዛበልቲ ኣራዊት ሰራዊት ሻዕብያ ካብ መሬት ትግራይ ብዘይ ምውፅኡን ብተደጋጋሚ ሰብኣዊ ግፍዒ ወራር ጥሪትን ምጭዋይን ስለ ዘብፅሕ ዘሎን ህዝቢ ወረዳ ኢሮብ ኣብ ኣዝዩ ዘስግእ ሓደጋ ዳግመ ምፍንቃልን ሞትን ይሳጣሕ ከም ዘሎ ገሊፆም ወራርን ኣራዊትን ሰራዊት ኢሳያስ ኣብ መሬት ትግራይ ዞባ ምብራቅ ወረዳ ኢሮብን ከባቢውን ኣብ ዝተቆጻጸሮ መሬት ትግራይ የጋፍዕን ገዛ እናዞረ ንዕለታዊ ቀለቡ ብኣስገዳድ እኽልን ናቕፋን ይዘርፍን ከም ዘሎ ገሊፆም ዘላቂ ዘለና ምርድዳእ ዘላቂ ሰላም ክፍጠር እንተዳ ኮይኑ ቀልጢፍና እዚ ጉዳይ እዚ ክንዓፅዎ ኣለና ፕሪቶርያ ሙሉእ ክፍፀም ኣሎ ህዝብና ናንበረበቱ ክምለስ ኣብኡ ዝነብር ህዝብና እውን ሓራ ክወፅእ እዚ ምስ ኮነ ድማ ብዝኾነ ይኹን ናይ ፀላእ ሸርሒ ብሓደ ብካልእ መንገዲ ናብ ግጭት ንኣትወሉ ኩነታት ከይፍጠር ክንሰርሕ ኣለና እዚ ፖለቲካ ስራሕ እዚ ኣብ ምስራሕ ስተራዩ ዋላ ድኽመታት ያሉ ቀልጢፍና ማዕራሪና በቲ ብዝበልናዮ መሰረት ህዝብና ዝምለሰሉ ኩነታት ንፍፅም ኢና እዚ ክንገብር እንተዳ ኮይና ብሰላምን ኢና ክንገብሮ ኢለና ንኣምን እዚ ንምግባር ክሳብ ሕዚ ዝተገበሩ ምንቅስቃሳት ምናልባት ክሳብ ተወሰነ መዓልቲ ኣብ ካልኦት ካልተመለሰ ድረስ ኢትዮጵያ እንደ ሶሪያ ትፈርሳለች እንጂ ሰላም አይመጣም። የአማራ ተስፋፊ ልሂቅ ወራን ለማስመለስ ጦርነት ነው የሚሻለው። ኩሉ እቲ ፀገሞም ዝበዝሐ ክፋል ናይ ፀገሞም ኣብ ኢትዮጵያ እዩ ዘሎ ተርዲኹም ኣለኹም እቲ ሕመራ ድዩ ዋልቃይት ድዩ ራያ ድዩ ዝብሎ ኩሉ እቲ ፀገም ዘለዎም ናይ ህዝቢ ትግራይ ተፈናቂሉ ዘሎ ብሰንኪቲ ኣብ ኢትዮጵያ ዘሎ ምስ ኣምሓራ ዘለዎም ፀገም እዩ ጌስ ወት ኤርትራ ግን ዝበለፀ ኣጀንዳ ናቶም ስለ ዝኾነ ናይ ኤርትራ ኣታክ ንምግባር
كل جزء organized كوينهم سلو دسرحوا مستنا معربة وعالم مستنا أمريكا أجندة زلاب للإيرترا لك أن عكتك بروسلس دليمبر اتزعبي يتسقمناتهم زد رايقنا يكونن بعبيو أبز سمعوهم تاي كم زبالو زلو زي إسبام حرام سوم زلو ወልቃይት ካልተመለሰ ድረስ ኢትዮጵያ እንደ ሶሪያ ትፈርሳለች እንጂ ሰላም አይመጣም። ይሄ በድርጅት ህገ መንግስት የጸደቀው ህገ መንግስት ካልተቀደደ ድረስ የአዲስ አበባ ጉዳይ እልባት ካላገኘ ድረስ ጸደቀው ህገ መንግስት ካልተቀደደ ድረስ የአዲስ አበባ ጉዳይ እልባት ካላገኘ ድረስ ሰላም አንሆንም። አንተኛ ሰንታይም ትብል ዘላ አምሓራ ካብ ወልቃይትን ራያን ዝበሃል ዘሎ እዚ ጸለምቲ ሕመራ ኩሉ ካብዚ ኣይንወፅን ኢና እዚ ቦታ እዚ ናይ አምሓራ ክሳብ ዘይኮነ ወይ ሙሉ ብሙሉ አምሓራ ክሳብ ዘይወነኖ እታ ኢትዮጵያ ትበሃል ከም ሱርያ ክትፈርስ ተዘይኮይና እምበር ክትቅፅል ኣይትኽእልን እያ እቲ ኢትዮጵያ ተጋሩ ከም ሓደ ሰነድ ዝጥቀምሉ ሕገ መንግስቲ ዝብልዎ ድማ ሕገ መንግስቲ ተጋሩ ንዖም ከርብሕ ኢሎም ንዓታቶም ክጠቅም ከም ዝኽእል ንዓታቶም ከገልግል ከም ዝኽእል ገይሮም ዝሰርሕዎ እዩ ንሱ ክሳብ ዘይተቐደደ ድማ ዝኾነ ይኹን ለውጢ ክመፀና ኣይክእልን እዮም ዝብሉ ዘለዉ ስለዚ ጉዳይ ናቶም እቲ ዝዓበየ ፀገም ናቶም ናይ ስደተኛት ናይ ተፈናቐልቲ ዶ ናይ ገለ ዶ ድብልዎ ደለዉ ውሽጣዊ ፀገም ናይ ኢትዮጵያ ዝፈጠሮ እዩ ባት ንኢትዮጵያ ንዓቢ ክኸስዎ ይክእሉን እዮም ኣብ ዩኤን ምክንያቱ ከምኡ እንተገይሮም እገዳ ክመፅኡ እገዳ ከዓ ኣብ ልዕሊኡ ከውርዱ የብለውን ምክንያቱ መጋባርያ ናቶም ስለ ዝኾነት ኤርትራ ግን ኣብዚ ጉዳይ እዚ ዝኾነ ዝእትዋ ዘይብላ ውሽጣዊ ሰላም ዘለዋ እቲ ዝኸሱ ዘሎ listen to this one now እቲ ዝሕዝን ክፋል ናቶም ኣብ ሱዳን ሃገሩ ትቃፀል ዘላ እዩ including extrajudicial killings, kidnapping, enforced disappearance, arbitrary detentions and unforced labor. So ኤርትራ ሰራዊት ናይ ኤርትራ ነቶም ናይ ትግራይ ኣቦትኦም መፅዩ ብሓይሊ ከም ዝወስዶም ዘለውን ይቐትሎም ከም ዘለውን ይጭቁኖም ከም ዘለውን ይኣስሮም ከም ዘለውን ይዛረብ ዘሎ በቲ ድማ እቲ ናይ ትግራይ ከዓ ሃዲሙ እቲ ህዝቢ ናቶም ተፈናቂሉ ኣብ ዓዲግራት ኮፍ ኢሉ ከም ዘሎ እዩ ዝነግር ዘሎ this person ሱዳን ሃገሩ ኣብ ከመይ ወሪዳላ ካብኡ ክመሃር ምኻለ ግን ክመሃሩ ዝደልዩ ይኮኑን እቲ ዝኸፍአ ንኣፍሪካ ዝሃስያ ጸሊም ኣፍሪካዊ እዩ መጋበርያ ናይ ጸዓዱ ኮይኑ ሃውስ ኒገር ዝብልዎ ነይሮም ቀደም ልክዕ እዚኦም ንሪኦም ዘለና ድማ ንኣፍሪካ ባዕሎም ዝገድዋ እዮም ብዛዕባ እቲ ናይ ጆኖሳይድ ኣብዚ ሓደ ቪድዮ ገይሩ ነይሩ እስከ ስምዕዎ ክልተ ቪድዮታት ክበኩም እየ ቅድሚኡ ግን መሳገሪ ኣብ ገዛኻ እልል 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 ይቕረን ባሃል ተናዘብ መፂኻ እዙናትና ንብፃሕ ኣነ ንሳንስኻ ወኹዓት መቓብር ፃዕሪ ጽልኢ ሕዋት ግራት መይትካለሎም የለን ሸዊት ዓረር ወዲኡሎ ነእምሮ ኹናት ሽርሕኻን ግናይካን ጃሃንብ ስኽተት ምራን ምለስ ኣብ ዝናህና ንግደት ትብላላ ድሞ ትብላላ ኣግነት ትብላላ ሃገር ትብላላ መሬት ጨንገር ዳዕሮ ሰሊዑ ገዋኑ ዘጽለለ መፍትሕ ቤቱ ሸይጡ ዋህዮ ደም ዘድቀለ ዶላር ተጎልቢቡ ክፍኣት ተማህለለ ኣብ ቆፎ ንህብና ተመን ዝጠቕለለ ያክል ትብላላ መሬት ያክል ሓሬት ትወዲ ሓሬት ገለና ናብ ባሕሪ ገለና ናብ ምድሪ ክዳም ዝሓደርካ ገዲዱካ ባህሪ እንካ ኢደ ይሓዞ ኢድካ ሞሃበኒ ሓድነት መዝሙርና ብሓደ ንቐኒ ዋው ልብኻ ትትንከፍ ግጥሚ ናይ ብሓቂ ንኣወል ስዒድን ሜሮንን ኣመስግኑለይ ብፍላይ ንኣወል ስዒድ ግጥምታት ናቱ ካብ ደርፊ ካብ ፊልሚ ንላዕሊ ተምሳጥ ዘለዎ ዕምቆት ዘለዎ ልቦና ዘለዎ ታሪኻዊ ሰነድ መፅሓፍ ክብሎ ይኽእል ኣነ ናይ ብሓቂ ባህር ገጣማይ ኣወል ስዒድ ዝገብሮ ዘንፀባርቆ ታሪክ ነቲ ኩንነት ብዝረቐቐ ብልሓትን ብዝለዓለ ዕምቆትን ክገልጽ ዝኽእል ናይ ብሓቂ ክብሪ ዝግቦ ስነ ጥበበኛ እዩ እዚኣ ድማ ቅድሚ 3 ዓመት ኣቢሉ ዝገበረያ ኣብ ሶሻል ሚድያ ሕልፍ ክብል ከለኹ ረኺበያ ናይ ብሓቂ ንበይና ክገብረልኩም እየ ትደልይዋ እንተኮይንኩም ኣብ ታሕቲ ግደፉለይ ክመለሳ ኢና እስከብዚያ ንመለስ እና ኩናት ኢልካ ትጭድር ነርካ ሕጂ ከዓ ሰላም ኣምፂና ኢና እሞ ሰላም ክነሃንፅ ኢና ንሕና ኢልካ ከምዚ ዝኣመሰለ ህድማታት ንቅድሚት ዝበሃል ህድማታት ንቅድሚት እዚ ውስልትና ከምዚ ዝኣመሰለ ነገር ንህዝቢ ትግራይ ዝውክል ኣይኮነን ብዝኾነ ይኹን መገዲ ህዝቢ ትግራይ ዝመሃሮ ተመክሮ ተማሂሩሉ ኣሎ
ዝረኣዮ ካብ ዝኾነ ካልእ ህዝቢ ካብ ዝኾነ ካልእ ወገን እንታይ ከም ዘጋጠሙ ኣፀቢቑ ይፈልጥ እዩ ካብዚ ክወፅእ ይኽእል ኣለዎ ምስ ኤርትራ ዝባእስ ምክንያት የብሉን ብዝኾነ ይኹን መንገዲ ምስ ካልኦት ህዝብታት ናይ ኢትዮጵያ ዝባእስ ምክንያት እውን የብሉን ስለዚ እታ መልእኽቲ ዝኣኽለና ተማሂርና ኢና ኩልና ምስ ህዝቢ ትግራይ ኣይትኮነን ጥራይ ተማሂሩ ቅድሚ ዝኣገረ ግን ህዝቢ ትግራይ ካብዚ ዘለዎ መንቀራቕሮ ክወፅእ ይኽእል ኣለዎ ምስ ኤርትራ ዝባእስ ምክንያት የብሉ ምስ ካልኦት ብሄራት ናይ ኢትዮጵያ እውን ዝባእስ ምክንያት የብሉን ተመሊስና ናብቲ ናይ መጀመርያ ተስዓታት ዝነበረ ኣተሓሳስባ ናይ ኢትዮጵያ ፌደራላዊ ስርዓት በሎ ድላይካ በሎ ናበይ ገፁ ከምርሕ ከም ዝኽእል እዚ ሓለፈ 30 ዓመታት ዳርጋ ናብ 30 ዓመታት ዝቐረበ ተመክሮ ትምህርቱ መሓላሊፉ ኣሎ ንህዝቢ ትግራይን ንካልኦት ህዝብታት ናይ ኢትዮጵያን ስለዚ ሓደ ሓድሽ ባይታ ክፍጠር ክኽእል ኣለዎ ዝተኸስረ ዕድል ንእሽቶ ይኮነን ሎስት ኦፖርቹኒቲ ክብልዋ ከምዚ ቀደም ናብ ተስዓታት ክውሰን ዝነበሮ እሞ ካብ ሽዑ ጀሚርካ በብቕሩብ እናሃነፅካ ባይታ ኣጣጢሕካ ክንደቕ ዝነበሮ መንደቕ ኣይተነጥቀን ብካልእ ጥምዙዝ ዝኾነ ትግራይ ኣጋጢሙ ዘሎ ኩሎ መዳይ ቅልውላው ውፅኢት ፖለቲካዊ ሕማቕ ምዃኑ ተገሊጹ ኣብ ትግራይ ነውርን ንቡርን ምፍላይ ጠፍዩ ከም ህዝቢ ናብ ከቢድ ሓደጋ ከውድቐና ተቓሪቡ ከም ዘሎ እውን ተሓቢሩሎ ዝርዝሩ ከም ዝስዕብ ክቐርብ እዩ ኣብ ሕብረተሰብና ነውር ዝነበረ ፀላእትና ልባኣሰ ምሳና ልትፈጠሩ ኣሸግሩና ኣለዉ ምሳና ልትወለዱ ብጣዕሚ ሰብ ቀቲልካ ምድርባይ ኣጓላት ቀቲልካ ምድብራይ ሞልገበር ኣለ ይብለን ልህንደይ ልኾና ልህንደይ ዓብያ እየን ኢልካ ልትግምተን ቀቲልካ ምድብራይ ኮታ ሰብ ፀጥታስ ብስሩ ድሕሪ ኢለ ኣሎ ብጣዕሚ ልኸመ ኢለ ኣሎ ኣብ መቐለስ ብከምዚ ነፃነት ጌርና ንንቀሳቀሶ ነበርናስ ኣይኮንናይ ከዚ ክንቀሳቀስስ ኣይከኣልናይ ዝፈጠሮ ጥራሕ እዩ ክበሃለ ይከኣልን እቶም ክብርታት ህዝቢ ዝበሃሉ ሕዚ ኣብ ቦትኦም የለውን እቲ ፍትሒ ኣብ ተፈናቒሎም ኣብ ከተማ ዓዲግራት ዝዕቐቡ ኣይተ ሓጎስ ንጉሰ ሻዕብያ በብመዓልቱ ካብ ሕድሕድ ገዛ ክሳብ 5 እንጀራ ካዋፁ ይገብር ኣሎ እዚ ክገብር ዘይከኣሉ ተጋሩ ድማ 30 ናቕፋ ክኸፍሉ የግድድ ከም ዘሎ ተዛሪቦም ብፍላይ ኣብ ዝነበረ ቦታታት ኣሎ እዩ ምንም እንቅስቃሴ የለን ያው መዓልታዊ እናወሰኸ እዩ ዝሓድር በዝሒ ሰራዊት እናምፅእ ይሓድር ኩሉ ግዜ የምፅእ እዩ ያው ህዝቢ ያው እናጋፍዐ ከም ቀደሙ ማለት እዩ ብፍዕታት ሕዚ ንኣብነት መንገድታት ከም ድሌቶም ክንቀሳቀሱ ኣይኽእሉን ድሕሪ 12 ሰዓት ሓዊ ወይ መብራህቲ ከተቢል ኣይፍቀድን ሓደ ካልእ እውን ኣብዚኣ እስከስምዕዎ እቲ ኩሉ ኣንጻር ኤርትራ ዝዛረብ ዝነበረ ናይ እዚኦም መቐፀልታ ማለት እዩ This situation places peace in the region at risk and contributes to re-traumatization of victims and the ongoing commission of grave human rights violations. I urge Ethiopia and እዚ ቁሩብ ሕልና ዘለዎ ሰብ ነይሩ እንተዝኸውን ሱዳን ልዕሊ 16 ሚልዮን ሰብ ኣብ ሓደጋ ወዲቑሎ እቲ ሃገር ውሽጣዊ ቅልውላዋት ሂዋ ፋሕብትናት ሂዋ ክትዕረየሎ ኣብ ዘይትኽእል ኩነታት ኮይኑ ኣብ ዩኤን መዓልታዊ ብዛዕባ ሱዳን ኣፅቂጦም ኣብ ዝኸድሉ ዘለዉ እናኸደ እታ እንኳ ኣብ ቀርኒ ኣፍሪካ ኣነፂረ ክብለኩም ኤርትራ እታ እንኳ ውሽጣዊ ኩናት ዘይብላ ንሓድሕዱ ህዝቢ ዘይቃተለላ ዘሎ ሃገር ኣብ ቀርኒ ኣፍሪካ እያ ቀርኒ ኣፍሪካ ድማ ተነቃፊ እዩ ስለዚ ነቲ ዘሎ ሃገራት ንሱዳን ድዩ ንኢትዮጵያ ድዩ ንኻልእ ንሶማልያ ድዩ እናሓገዝካ ኤርትራ ድማ ናብ ፅቡቕ ንኽትከይድ ከተባብዕ ዳ እምበር ንኤርትራ ንድሕሪት ንኽትምለስ መመሊሱ እገዳብ ልዕሊ ኤርትራ ንኽወርድ ኤርትራ ፀገም ንኸጋጥማ ዝፅዕርዎ ዘለው ናይ ብሓቂ ሕማቃት ሰባት ስለ ዝኾኑ እዮም ናይ ኤርትራ መንግስቲ ዝኾነ ይኹን ህዝቢ ኤርትራ ንሓድሕዱ ይቃተል የለን ተረዲኹም ኣለኹም መንግስቲ ኤርትራ ክንዲ ዝደለኻዮ ክንዲ ፀላእካዮ ፅላእ ህዝቢ ኤርትራ ንሓድሕዱ ይቃተል የለን እዚ ከዓ እቲ ዝለዓለ ልቦና እዩ እቲ ዝለዓለ ልቦና ኣብዚ ደገ ኮይናዮ ዘለና ወይ እውን ገለገለ ሳቶም በዓል እዚኣቶም ዝጎስጎስዎም ሓይልታት ኣብ ደገ መፂኦም ኣብ ኤውሮጳን ኣሜሪካን ርእሲ ሰብ ዝፈቁ ሰብ ዝቐትሉ ኣብ እስራኤል ንሪኦ ዘለና እንታይ ድዩ መቐፀልታ ናይቲ ዝደልይዎ ዝነበሩ ኣብ ልዕሊ ኤርትራ ዝነበረ ስለ ዘይሰርሐ ስቲል እቲ ኩነታት ድማ ክቕፅልዎ ስለ ዝደልዩ እዚ ሰብ እዚ ሕጂ ስምዕዎ Isn't it that Abiy was called genocider? Don't you remember? Abiy was called genocider. Getachew called him genocider. EPLF called him genocider. And 2 days ago, Getachew was just dying to welcome Abiy. Met him with open arms.
ታይሉ ጌታቸው ረዳ ይኹን ትግራይ ይኹን ህወሓት ኩላቶም አብይ አሕመድ ህልቂት ዝፈጸመ ጆኖሳይደር እዮም ናበሉ ጽርፍዎ ዝነበሩ መኽፈት አፎም ዝነበረ እዩ ካለ ዓለም ጆኖሳይደር ከም ዝኾነ አቢ ይብሉ ነይሮም ሎሚ ግን አቢ ጌታቸው ረዳ ካብ ኩርሱ ዘሊሉ ክሳብ ዝወድቕ ካብ ቀናኒሳ ንላዕሊ ካብ አበበ በቀላ ወይ ውን ሃይለ ገብረስላሴ ንላዕሊ ፍጥነት ዘለዎ ይልዎ ኣብ ካልእ ጽሒፎ ነይሩ እዚ ደጋፍና ህወሓት ዝነበረ እዩ እናተጓየየ ኸይዱ ሰላም ክብሎ ኸይዱ ጆኖሳይድ ዝፈጸመልካ ክሳዕ ክንዚ ጉንብሕብሕ ትብለሉ ዶ ኖ ኩሉ ነገር ንአጀንዳ ፖለቲካዊ አጀንዳ ንኽትገብር ዝተኣልመ ነገር ምዃኑ ዘርእየካ በዓልኻ ውግእ ጀሚርካ በዓልኻ ነቲ ሰሜን እዚ ዝበሃል ሓሪምካ ንኤርትራ ሚሳይላትካ ተኩስካ ጥራይ ዘይኮነስ ብቴሌቭዥን ተዛሪብካ ኣብቲ ግንባር ግን ምስ ተሰዓርካ ኣክንዲ ተሳዒረ ትብል ጆኖሳይድ ተፈፂምለ ኢልካ ሚድያ ናይ ዓለም ኣብ ጎንኻ ስለ ዝኾነ የጣቅዑልካ ሰራዊት ናይ ኤርትራ ብኮሚሽን ናይ ዶብ ኢንተርናሽናል ኮሚሽን ናይ ዶብ ዝተወሰነ ኣብቲ ዝግብኦ ቦታ ደው ኢሉ ከም ዘሎ ኩሉ ሰብ ይፈልጥ ሳተላይት ኢሜጅስ ኣለዎ ዝኾነ ነገር ዘከራክር ነገር የብሎምን እንትኾነ ዝኾነ ኤቪደንስ አይድልዮም ንያንጻር ኤርትራ ንኽዛረቡ መጋበርያ ድማ ኩሉ ግዜ ኣብ ኢትዮጵያ ዘሎ ሓይል ኣለዎም ስለዚ እዚ ደጋፍናቶም ዝነበረ ነቲ ሓቂ ይዛረባሉ And you want me to report about genocide of Tigray? EPLF has been accusing Prosperity Party, ENDF, of genocide. Where is genocide? የኢትዮጵያን ባንዲራ አልጠብቅም ካላችሁ ግን እንደቀድሙ ሁለተኛ ዓለም ጦርነት ጋር መሄድ አያስፈልገኝም፣ ጀርመን አልሄድም፣ ጃፓን አልሄድም፣ እንደ ወያኔ ትቀጠቀጣላችሁ። ድሕሪ ሕግና ኢትዮጵያ ዘይተኸተሉ ባንዴራና ኢትዮጵያ ሕግና ኢትዮጵያ እንተ ዘይተኸተልኩም ከም ከም ወያነ ገይረ ክጭፍጭፈኩም እየ ከም ህወሓት ገይረ ክጭፍጭፈኩም እየ እናበሎም ከሎ ተመሊሶም ኢዱ ይስዕምለው ኩሉ እዚ ግን ሓደ ዝተኣልመ ፅቡቅ ኮይኑ ዝተሰርሐ ንኤርትራ ንምስይጣን ዝግበር ዘሎ ኣካይዳ ምዃኑ ክንፈልጥ ክንክእል ኣለና ንሕና ግን ፀላእትና ካልኦት እውን ኣለውና እሳቶም ጥራይ ኣይኮኑን ፀላእትናትና ኣብ ውሽጥና ኮይኖም ነቲ ናይ ኤርትራ ነገር ንኸጥፉ ዓጢቆም ዘለዉ ሰባት እውን ኣለዉ ነዚ እውን ኣፀቢቕካ ኣሰብዒልካ ምርኣይን ምክትታልን የድልዮ ምክንያቱ ንኤርትራ ንእሽተይ እስከ ኣብዚኣ ታሪክ ናይ ኤርትራ ክንሰምዕ ደልየ ኣለኹ ኤርትራ ከም ህዝቢ ብዝተፈላለዩ ወረርቲ ዝተወረ ህዝቢ ኣብ 15 ክፍለ ዘመን ፖርቱጋላውያን ንመሬት ኤርትራ ንኣንሳት 40 ዓመት እዮም ሒዞም ስዒቡ እውን ኣብ መፋርቕ 15 ክፍለ ዘመን ክሳብ 18 ክፍለ ዘመን ንኣንሳት 300 ዓመት ቱርካውያን እዮም ገዚኦም ህዝብና ኸ ነቲ ኣብ ግዜ ወራር መግዛእ ቱርክ ዘሕለፎ መሪር ህይወት ፍትሒ ዝጎደሎ ጭካነ ምዃኑ ንምግላፅ ክሳብ እዚ እዋን እዚ መግዛእቲ ቱርክ ብዝብል ይገልፁ ቱርካውያን ብ1846 ንናይ ኤርትራ ግዛኣቶም ንግብፂ ረከብዋ ግዛኣት ግብፂ ቐፂሉ ስዒቡ እውን መግዛእቲ ኢጣልያን ብቑልዕ ወራር መሬት ኤርትራ ኣብ ትሕቲ ግዛኣቶም ኣእተውዎ ናብ ሊብያ ኣስታት 60,000 ኤርትራውያን ዓሳክር ኣኽተቱ 10,000 ኤርትራውያን ኣብ ኩናት ሶማልን ኢትዮጵያን መዝሓልቲ ዝገበረ ግዛኣት እዩ بدحري زسعبون من محدار إنجليزي. أبشحن 1952 لإيرترا بزملكة أبيت مخلصاتها بعين فتحي ريتو هزبي إيرترا قمكو هاوي يقبان يريم. أنتو هنا استراتيجي كورا بحثات حبرات منقصات أمريكا أبزو بقيح بحرن قدي على موتاتنا بقمت بمئتاو أتهاجر مستبعات خلال نازغونة إثيوبيا كتسنبر على يجيرو ويلهم. كلحنا خورشو كلحنا وصل اللينا حوارون تقلو نادو بحقي نتبي مقيرو قبلل لا يزوبانا بزي مجنان لا يملئ افريقيا اب 80 شو منبر حلف يا فتسينكا ذكرك وخورشو كلحنا وتنبتا مقابر كان تقلو زصمما يزان كفيتات تنحقنتك زعورا عينتي خفيتات تنحقنتك ريغان غورباتشو بالسلام يلو اليوم بحيلك
هاي عبرن كبر قالك أنا شبر يا تحي اللهم انت حدري يذكرني تزبلن بترسن قايلها وحقح أبكى نقيت لخيت دمسخا بارو تبكيلو أير كبابيخا نيجي أوتونا بالم كشل ببكا قوبت وص صنحكا سامبو فرس دكتا تغير السنة بوكا كم يجركا سيجركا نزقلو دي يتحقق أبيتك ذكرك وخوشوك اللعنة تنرلينا حوارون تقنو كاللعنة خوشوك اللعنة تنبقى مقابلتا تقنو ناي بحق دسبل تاريخي زلنا تاريخنا إرترا تاريخنا جننا تاريخنا حبن بفتشم كساتكا زيت ديت دنلو فلوي تاريخي من البعض نشتي كسمعكم يتاقتمي أنا سمعي سلديت أكبا نعخاتكم وين كما يكتكونوا سلو تقولوا سمعوا واسكي نادو بحقي نتبي مغيرو قبلل نايزوبا غنابي دحرز غنابي أبربعات دوبن دامات سجر السنكام أجري مرت تشجيت مملسة سنك تعنني بعد هيتا إذا كتب ندري ندوبو ويني ربع زنا بعلي سنعبي عد قيح دقسا سجنيتي زي تصبيه يكون عن حلن جبات صح حلي معلتي ورسم ساجرون كم لمادو برتع من ربراب تساجرو حباش زبنا كسات حيزو ببتري برت صلاقي ماريخو كم لمادو أنت أنا يديليت سب أنا اسمع قلت أسينا اللو تغيها أرستيه بيالغون علم تقادا لا يزبل كتسحتلكا ببقانقوا يا أي مقراس حبستو خينو دان كالي أمسي إثيوبيا ترسي عيديو أي رعم منا حزب أبيا نو بملتا دان كالي تقليلو حيزوا كنا 30 عام تاي فقدني صدر مريت تخون امبراطوريا بالحفاش حزب إرترا حنتن ترارن مدرخ سجير كايا داقما يا تمي كان استرفا ختماتاتكا بحيلخا ختيم كايو شجرنا حزبها نو ملئتي نصا إرترا غير كايا نو ملئتي إرترا نصا غير كايا بانديرخا أبلو ليبا نصا يتحدث إرترا داقما كي تدفر كبرا تاريخ يتترر جنبين مصا ولدا نبار تاريخ مبر نبار هيوت يلن حربኛ ينبرنيو تاريخ يوزو واو نزيوم سنتاي قاتبلهم እኮ መግለጺ ካትሰነሎም አንታ ዚዮም ከመይ ዝበሉ ጀነሬሽን እዮም ከመይ ዝበሉ ወለደዮም ነይሮም ኣነ ግርም ዝብለኒ ዘም ኣብ ሰውራ ዝነበሩ ርእሶም ቃላቶም ትብዓቶም ብልሖም ፈጠራውነትናቶም just incredible ጥራይኻ ክትብሎም ትኽእል ካብዚኣቶም እዚ ሕጂ ዘሎ ስነ ጥበብ እዚኦም ሕጂ ዘሎ ወለዶውን ሕማቃት ስለ ዝኾና ይኮናን እቶም ሰማዕቲ ብጀካ ኣፍቅርኒ ኣፍቂረኪ ፈትየኪ ጸልየኪ ኣቅረብኒ ረሓቅኒ ዝብል ደርፊ ንዑና ሰማዕና ላይክ እናገበርና ብዩቱብ ስለ ዘበላሸና እምበር ፍሉይ ስነ ጥበባዊ ስራሕ ብፍላይ ኣብዚ ቅንያት ናጽነትን መዓልቲ ሰማዕታትን ዝወፅእ ስነ ጥበባዊ ስራሓት ፍሉይ እዩ ክሬቲቪቲ ናቶም ናይ ቃላት ምቅንባር ንታሪክ ንምስናጥ ነቲ ሕብረተሰብን ህዝብን ሞራል ንምስናቅ ዝጥቀምሉ ብልሓት ፍሉይ እዩ ስለዚ ንዑ ከምዚ ዓይነት ዘረባ ሰሚዕና ከምዚ ዓይነት ጥበብ ከነድንቕ ተጀሚርና ከምዚ ዓይነት ጥበብ ድማ ክውሕዝ ክጅምር እዩ ስለዚ ናትና ናይቶም ሰማዕቲ እውን ዓብይ ሓላፍነት ኣለና ከምዚ ንሪኦ ዘለና ናይ ኤርትራ ብብዙሕ ወገዲ ከጥቅዕዋ ይፍትኑ ኣለዉ እቲ ዝዓበየ ድርዒ ማንም ክስዕሮ ዘይክእል ግን ሓድነት ናይቲ ህዝቢ እዩ ሰላምን ፍቅርን ቀጻልነትን ናይ ኤርትራ ከነውሕዝ ተኮይንና ሓድነትና ከነትርር ኣለና 9 ብሄር 2 ሃይማኖት 6 ዞባ ካልእ ኩሉ ዓይነት ተኸባቢሩ ተፋቂሩ ከምቲ ቀደም ታሪክን ጅግንነትን ሰርሐ ሎሙ ከምኡ ኢሉ ንክቕፅል ምስ ነቲ ታሪክና ከነሰጋግር ሓድነትና ከነትርር ኣለና ሓድነትና ክሳብ ዘሎ ድማ ዝትንክፈና የለን ላይክ ግበሩ ሰፖርት ግበሩ ኮሜንት ግደፉ ናትኩም ሪቶ ድማ ነዞም ኩሎም ስነ ጥበበኛታት ሓብሩ ለይ እናበልኩ ነዚ ሓፃር ለበዋ ክበኩም ምናልባት ክትመረና እውን ስለትኽእል ኢለ ስለዝኣምን ዕውት ክትከውን ንዕውታት ትኸትል ከም ዝበሃል ኣብ ከምዚ ኣገዳሲ ኩነታት ናይ ቁጠባ ናይ ዓለምና ንበዓል ወረን ባፈት ኣብ ዝተፈላለየ መድረኽና ህይወት ዝለዓለ ዓወት ክጓናፅፉ ዝኽኣሉ ንዕኦም ተተኸተልና ከምኣቶም ንዕወት በዓል ወረን ባፈት ነዚ ኩነታት እዚ ንክገልፅ ኣብ ከምዚ ናይ ፍርህን ናይ ራዕድን ግዜ እቲ ዝበለፀ ስጉምትኻ ሕጂ ክትወስዶ ኣለካ ብምባል ይመክር ስለዚ ንሕና ድማ ከምቲ ንሱ ዝገብሮ ቢዚ ኮይኑ ኢንቨስት ዝገብር ዘሎ ብንእሽተይ ጀሚርና ኣሰሩ ተተኸቲልና ብዓቕምና يغرن بحال تلازم متيخا
حزوناتنا نبتاح نسان صغار وخعت مقابر صار الأهوات قراب ما يتكالو لوم يلن شويت عرر وديلو نامرو خينات شرحخان قناي كان جهنم سختت مران ملس أبزناهنا نقدت تبلا الله دمو تبلا الله قنت تبلا الله قر تبلا الله مريد